سلامات ህፃን ምስ ስኒ ተወሊዱ ኢሎም ብጣዕሚ ዝተደናገፁ ሰባት ምስ ረኣኹ እየ እዛ መብራህርሂ ክመፅእ ህፃውንቲ ምስ ስኖም ክውለዱ ይኽእል እዮም ብዙሕ ዝተፈለየ ነገር ዘድንግፅ ነገር ፈፂሙ የብሉን ኣብ ዓለም ካብ ዝውለዱ ህፃውንቲ ካብ 2000 ህፃውንቲ ወይ ካብ 3000 ህፃውንቲ ሓደ ህፃን ምስ ስኑ ክውለድ ይኽእል እዩ ኩሎም ስኑ ሒዙ ይውለድ ማለት ኣይኮነን ከምቲ ኣብቲ ስእሊ ኣቕምጥየ ዘለኹ ኣብ ታሕተይ ስኑ ሓንቲ ወይ ክልተ ስኒ ሒዙ ክውለድ ይኽእል እዩ እዚ ግን ምስ ዝኾነ ፀገም ምስ ዝኾነ መርገም ምስ ዝኾነ ዕድል ዝተሓሕዝ ፈፂሙ የብሉን ሰባት ግን ስኢሎም ካብ ልምዲ ኣብ ሓደ ሓደ ቦታታት ምስ ዝተፈለየ ዕድል የተሓሕዝዎ ኣብ ሓደ ሓደ ቦታታት ድማኒ ምስ ሕማቕ ዕድል ወይ ምስ መርገም የተሓሕዝዎ እዮም እዚኦም ፍጹም ጌጋታት እዮም ሳይንስ እስካብ ሕጂ ህፃውንቲ ምስ ስኖም ዝውለድሉ ምክንያት እዚ ኢሉ ብሓፂሩ ዘቐመጦ ነገር የለን ኣነውን እዩ ብዙሕ ዘይተፈለጠ ሚስጥር ነገር እዩ ነገር ግን ከም ምናልባት ተባሂሎም ዝሕሰቡ ኣለዉ ናይ ድራግ ሲንድሮም ክኸውን ይኽእል እዩ ሓደ ሓደ እዋን ጥንሲ ክወሰዱ ዘይግብኦም መድሓኒታት ተወሲዶም ናታቶም ሳይድ ኢፌክት ዶ ይኸውን ይበሃል ኣዶ ኣብ እዋን ጥንሲ ናይ ኣመጋግባ ፀገም ዶ ኣጋጢምዋ ክኸውን ይኽእል እንትን እዮም ምናልባት እዩ ካሊእ ምስ ተወለደ ምናልባት ናይ ሆርሞን ፀገም እውን ከይህልዎ ተባሂሉ ሃይፐር ታይሮይዲዝም ናይ ታይሮይድ ሆርሞን በተለይ ምርመራ ዝግበረሉ ይምከር ነቲ ህፃን ዝብል ዘለኹ ስለዝኾነ ህፃውንቲ ከምዚ ኣብ ታሕታይ ስኖም ሓንቲ ወይ ክልተ ስኒ ሒዞም እንድሕር ተወሊዶም ምንም ምስ ካሊእ ነገር ምስ ካሊእ መርገምና ምስ ካሊእ ዕድል ዘተሓሕዝ ፈፂሙ ዘተሓሕዝ ነገር ፍጹም የብሉን እዩ እንታይ ኢላ ዝግበር ናብ ናይ ህፃውንቲ ሓኪም ከዝውሰዱ ብጣዕሚ ዝምከር ንምንታይ ሲ እቲ ስኒ ጠንካራ ኣይኮነን ብጣዕሚ ማለት ብቐሊሉ ክሽረፉ ይኽእል እዮም እቶም ስኒ እሞ እቲ ቆልዓ ክጠቡ ከሎ ድንገት ከይውሕጦም ካሊእ ንምጥባው እውን ምናልባት ዘፅግሙሉ እንድሕር ኮይኖም እቲ ሓኪም ሪኡ ናይ ባዕሉ ዝኾነ ውሳነ ከዕርፍ ይኽእል እዩ ከመይ ክውደድ ኣለዎ ድዩ ወይ ካልኦት ምርመራታት ከምቲ ዓንቶ ዝበልክዎ ናይ ታይሮይድ ምርመራ ገለ የድልዮ ድዩ ዝብል እቲ ናይ ህፃን ሓኪም ምእንቲ ክውስኖ ከምዚ ዓይነት ህፃውንቲ ተወሊዶም ናብ ናይ ህፃን ሓኪም ክውሰዱ እዩ ዝምከር ካብኡ ወፃኢ ግን እቲ ህፃን ከም ሃገሩ ከይዲ ዕብየቱ ከም ሃገሩ ከም ኩሎም ህፃውንቲ ዝቕፅል እቶም ስኒ እውን ከምቲ ዝበልክዎም ጠንካራታት ኣይኮኑን ኣብ ከይዲ ባዕሎም ዝረግፉ ስለዝኾኑ ናብቲ ስሩዕ ናይ ምውቃል ስንን ስሩዕ ኣካላውን ኣእምሮውን ዕብየቱ ይቕፅል ምስ ባህሊ ኮነ ምስ ካሊእ ፀገማት ምስ ካሊእ መርገምቲ ዘተሓሕዝ ፈፂሙ ዝኾነ ነገር የብሉን እዩ ስለዚ ምንም ዘድንግፅ ነገር የብሉን ክብል እየ ዝደሊ ይቕኒለይ ንብዙሓት ተተባፅሕዎ ደስ ይብለኒ ምክንያቱ ሰብ ፍልይ ዝበለ ነገር ክርኢ ከሎ ኣቦይኑ ዝተፈጠረ ስለዝመስሎ ነገር ግን ከምኡ ኣይኮነን